أهلا بكم في حلحل ميديا 68. هنا نشارك سياستنا بكل وضوح وشفافية مع التزام كامل بالاحترام ومحتوى مفيد وآمن للجميع. ما تنسوا متابعتنا والاشتراك بالقناة. Welcome to Halhal Media 68. Here we share our policy with full clarity and transparency, with complete commitment to respect and providing useful and safe content for everyone. Don't forget to follow us and subscribe to the channel. سابع لاني انا دخونه حبرتسب اوكي نخمعبلن نخودقن نويح عمتات يزدليو اب ايرترا قطرنا يا اسلامي ولا بزح كله تكالات جن اين برانان اذا تكالات زي اب ايرترا أرثوذكس نيروم مستانا إثيوبيا أرثوذكس هاوت بتكريستيان ركب سلاد اللوم كاثوليك نيروم مستمنا كاثوليك تاش مسلاد نبارم بروتستانت نيروم مستمنا عالم بروتستانتس طبق ركب سلاد نبارم ويكن يشاد بزي انتاي أطريوم مسيلكا انستيتيوشن أطريوم بقعات أطريوم تكال أطريوم تبعات أطريوم أوكي تاشموها أطريوم زي إنفلونس بلو اب كل بيت صحفتات نعوم دمثل الله اب كل اوفيسات نعوم دمثل الله اب كل بيت صحفتات ناي منغستي نعوم دمثل الله اب ايرترا اسلاماي جن شموط راح يدا عابنبر تكالات ايصنحون اوفيس ناي مفتي ديبلنا كم منغست دهابن دي نبر سب سلازي نحنا انستيتيوشن اي نبرنان بقعات سبات نيرومنا يم اب تفال عليه ناي منغستاويان تكالات جن اي نبورون اي اتون اوكي كلته سالساي اتي زنب اب اسلمنا زنبره صقطي قليل كيمسلكا ثلاثه رابعاي حج كوي بقرب تفوكس دلومبر اب عالمكو كاب سبتمبر 11 اسلاماي مخانكو غبني نيركو حجكو يبقرب سب دفيرو انا اسلامي يخبل بلدلو كومو سلازبلس مامداني زبحال اب نيويورك كمان اسلامي تمريصو ابز عاد انجليز 4 مير سويكا كنتيبا يم حمشته كنتيبا اسلام الله زورو عمتاتي مالته اجي نحنا ايرتراويان اسلام كا اجي مثالي ابدغ ايرتراوي اسلامي بارلاما ابال اب استراليا نيرو مسلني حاده قداماي ነገር ቁጥሩና ቁሩቢ ጥራ ቁጥሩና ቁሩብ ኮይኑ ደይኮነ ኻ ወላ ቁጥሩና ብዙሕ ነይሩ እንተ ትኾኑን ሓደሽቲ ስደተኛታት ኢና ገና ኣብ ቀዳማይ ጀነሬሽን ኢና ደለና ፓኪስታን ሶማል ህንዲ የመን ካልኦት ዓረብ ናብ ካልኣይ ሳልሳይ ጀነሬሽን መጽኦም እዮም ካልኣይ ጀነሬሽን ሳልሳይ ጀነሬሽን መጽኦም ማለት ከዓ ደቆም ኣብ ቤት ጽሕፈታት ኣትዮም ጥራሕ ኣብ ደገ ማለት ሕጂ ትካል ኣጥርዮም ምሁራት ኣጥልዮም ነፍሰት ኣማንነት ኣጥርዮም ኤክስፒሪየንስ ኣጥርዮም እዚ ተመክሮ ኣጥርዮም ኣብ ኤርትራ ግን እዚ ክንገብር ታሽሙ ኣይነበረናን ክሳብ ሕጂ እውን የብልናን ብሙልኣት ያ ሃገር ብሓንቲ ሃይማኖት ትምራሕ ሃገር እያ ስለዚ እዚ ኸ ስደተኛታት ኮይና ናብዚ ክንመጽእ ከለና ምሳና ይድመጽእ ኦኬ ኣነ ኣብዚ ብምድሃል زعبي حبرتسب نحردا عبي أنا أبدأ وتيه كسب رأسي زنبرة كسودو نوعي زيد وسدلي ودي كمان قلت إفوايل قصون ودي يتبع إذا حجي أنا نسخان تبعينا نزار ودلنا حجي عن ميديا أسلام كوينهم كم زغينهم قال ملكو ندعي هذا نماني تبعاتي بالنمبر أي بحالين كوي كدي سبات زي أنا سانت بلاد الله أطفوا واسب كيس معكم دول سبات الله أنت زيهم هلايات كلكمنا أيام تحدى دكتور تحدى قال كلكمنا أيام دبلنا الله ونعين عخان أب عاد إنجليز تقميتو أب أوروبا تقميتو نمنتاي تفرحي أبوتي دلو نمنتاي إنستيتيوشن يلن نحنا خبرة وسدنان إكسبيرينس وسدنان ناتنا سبات أب كله تاشمو يلون أب زتفعل عليه محبرات أب تفعل عليه ولا أب زدقمات أب إرترا يلنا
ኣብ ደገ ካብ ተፈላለየ ትካላትን ማሕበራትን ሃይማኖታዊ ትካላትን ናይ ቤት መንግስቲ ቤት ጽሕፈታትን ገለመለን የለን ስለዚ ኣብ ርእሲኡ ኸዓ ቀዳማይ ጀነሬሽን ኢና ከም ስደተኛታት ስለዚ ንሕና እውን ከም ገለ ረቢ ትብዓት ሂቡና ኢና እምበር እዚ ንብሎ ዘለና ኣይበሃልን እዩ ስለዚ ካብዚ ፀቕጢ እዚ ኣብ ርእሲኡ ኸዓ ሕመቕ ናትና ኣብ ግምት ኣቲኻ ካብዚ ኣቲናዮ ዘለና ኮማዲ ድበሃል ወይ ከዓ ዓሚቕ ዱቃስ ንኽንትስእ ነዊሕ ግዜ ይደድልየና ምስቲ ዝነበርናዮ ኣዋዳዲርካ ግን ብጣዕሚ ፅቡቕ ኢና ዘለና ሕጂ ምስቲ ውድድር ኩሉ ግዜ ኣብ ኢኮኖሚ እንታይ ምህሩና ነይሮም ኣብዚ ሕጂ ምሳሌ ኣብ ወርሒ 8 10,000 ንድሕር ደኣ መክሰብ ኣትያ ነይራታ ካምፓኒ ንዝመፅ ዘሎ ዓመት ወርሒ 9 ክንደይ ኣትያ ኢሎም እዮም እንደወዳድሩ ሕጂ ወርሒ 9 10,000 እንተ ደኣ ኣትያ ወርሒ 9 ኣብቲ ዝመፅ ዘሎ ዓመት ከዓ 15,000 ደኣ ከሲባ ብሉኻ ወላ ወርሒ 10 ኮ ከሲራ ክትከውን ትኽእል እያ ግን እንታይ እዮም ትብሉኻ ናይዛ ወርሒ እዚኣ ምስታ ወርሒ እዚኣ ተኣወዳዲርካ ከምኡ ተወዳዲርካና ናይ ትማሊ እስላምን ናይ ሎም እስላምን ኣነ ንስኻን እኳ ንፍለ እዚ ሕጂ ንዛረቦ ዘለና እስከ ናይ ትማሊ እስላማይ እዚ ሕጂ ንሕና ንዛረቦ ዘለና ከምኡ ዝዛረብ ነይሩ ድዩ ሕጂ ግን በብቁሩብ ክዛረቡ መፅዮም ክንጥርነፍ ጀሚርና ስለዚ እዚ ነዊሕ ግዜ እዩ ድወስድ ማለት እየ እዚ ንሕና ንገብሮ ዘለና ሚድያ እዚ ስኻ ትገብሮ ዘለኻ ኣብ ሚድያ ከዓ ንህዝቢ ዘተባብዕ ኣጆኻ ትብል ኣለኻ ትብል እዩ ሕጂ ሎም ዓንቲ እዛ ናይ ጋህሲ መቃብር ናይ እስላም ምስ ኣምፃና ኣነ ኡ ነይረ ኢሉ ነገረና ኣሎ ሕጂ ብዙሓት ሰባት ክፅሕፉ እዮም ኣነ ይብል ብዛዕባ እዚኣ ታሪክ ትፈልጡ እንተዳ ኣለኹም ኮንኩም ደውሉ ለይ ንዓይ ፕራይቬት ንገሩኒ ወይ ከዓ ንወዲ ሳግለ ደውሉሉ ንገርዎ ንምንታይ ማለት እዩ ሕጂ ተቢዕና ምስ ተዛረብና እዚኣ ክትወፅያ ሕጂ ስለ ተዛረብና እዚኣ እንተወፅያ ኸ ተቐቢራ ኣለኻ ካልአይቲ ክትወፅእ ዘለዋ ተኻልአይቲ ክትወፅያ ሳልሰይቲ ትወፅያ ድሕሪ እንታይ ክስምዖ እዩ ሰብ ኣለውን ኣባታ እሞ ሕጂስ ረቢ ፈልጥ ክንዛረብ ክብል እዩ እቶም ቁሩባት ኣብ ዓዲ ዘለዉ ከዓ ከም ሼክ እብራሂም ሙክታር ንዕኦም ድመስሉ ካልኦት ጀጋኑ ናይ ኤርትራ እቲ ግዜቲ ዝነበሩ ድሕሪ ናፅነት ከዓ እዚኦም ክልተ ሰባት ቀናዝማች ሱናባራ ኣሕመድ ደማን ኣላ ይርሓሙን ፍቶራሪ ህዳት ካራርን ኣብታ ሰዓት እያ ተቢዖም በር ትብዓት ኣይትበሃልን እያ ትደሎ እዮም ተዛሪቦም ኣብ ኤርትራ ግን ከም ትብዓት እዩ ትቁፀር ስለዚ እዚኦም ተቢዖም ከምዚ ኢሎም ሕጂ እውን እዚ ንብሎ ዘለና ናይ መዓልቲ ሕቶ እዩ እምበር እቶም ኣብ ኣስመራ ዘለዉ ሓደ ትብዕ ዝበላ እቶም ሰባት ሕጂስ ድበልኩም በሉ እምበር ናትና ዩቲዩብ ክንገብር ኢና ድብል ሰብ ኣይሰኣንን ሕጂ ኣበይ ዘሎ ኣምዳ ሙፍቲ ዝሰርሕ ድዩ ኣምዳ ኣውቃፍ ዝሰርሕ ብዘይገድስ መን እዚ ንብሎ ዘለና ስሱ ኢሉ ኣብ ምድሪ ድርበይኒ ማለት እየ ሕጂ እዚ ከዓ ምስ ሕመቕ ናትና ወሲኽካ ማለት እየ ኣብ ደገ ሒዝናዮ መፂና ዘለና ስለዚ ከምኡ ክንደክምሲ ንቡር እዩ ጥራይ ኣብቲ ደኺምናዮ ዘለና ጥራይ ኣይንቀበር ማለት እየ ቁሩብ ትብዓት ጌርናሲ ክንወፅእ ዝግባኣና ድብል ኣልሜም ነዛ ዘመት ኮነና ኣነ ብዚኣ ተወዳእና እያ ደስ ትብለኒ ካልእ ሕቶ እንተኣለካ ንካልእ መዓልቲ ንግበራ ምክንያቱ ዓበይቲ ኣርእስታት ስለልዒልና ዘለና እዚአን ቅድም ንህዝቢ ይብፃሓ ብል እቲኣ ኣነ እንታይ ክብል ትደሊ ኣብ መጨረሻ እዚ ኩሉ ክብለካ ዝፀናሕኩ ሕጂ ክንዛረቦ ዝፀናሕና ኣብ ጂኦፖለቲክስ ኣቲና ክንዛረበሉ ንኽእል ኢና ምክንያቱ ኣብዚ ሰዓት እዚ ምዝ ድሪኦ ዘሎ ገልጠምጠም ናይ ዓለም ንኢራን ክንወቕዓ ኢና ይንወቕዓን ኢና ዓለም ታሽሙ እንዲያ ትገብር ዘላ ፋሕ ኢላስ ካልኣሻም እንዲያ ክትጋጣጠም ስለዚ ፋሕ ኢላ ካልኣሻም ክትገጣጠም ከዓ ኣብ ኣሜሪካ ጥራይ ዝነበረት ናብ 3 እያ ክትከውን መስለኒ ፍርቃ ናብ ቻይና ፍርቃ ናብ ሩስያ እቲ ተረፈ ድማ ናብ በዓል ኣሜሪካ ክትከውን እያ ዝድለ ዘሎ ስለዚ ኣብዚኣ ንኢራን ዝሰዓረ ገለ ዝያዳ ካብ ቻይናን ካብ ሩስያን ክወስድ እዩ ማለት እዩ ንኢራን ተደይ ስዒርዋ ድማ ቻይናን ሩስያን ገለ ነገር መክሰብ ክገብራ እየን ማለት እዩ እዚ ሕጂ እዚ ትግበር ዘሎ ስለዚ ኣብዚ ሰዓት እዚ ካልኦት ክብሉና ክእሉ ሲ ሕጂ ስኹም ኣርኪብኩምሉ ዲኹም ናይ መቃብር ጋህሲ ትዛረቡ ጂኦፖለቲክስ ግዳደይ ትዛረቡ ሓንቲ ወይ ሰዲደልካ ነይረ ክዛረበላ ይደሊ ናይ ሰዓታን እያ እታ ሰዲደልካ ዝነበርኩ ትዝክር እንተዳ ኮንካ ኤርትራስ ምስ እከለ እንተትሕወስ ትብል ዘረባ ሳ ሕጂ እዚኣ ኣብዚ ጋዕገል ጠምዝሲ ከላሙዱና እንደምደሎም ኣይደልን ገልፃ ሕጂ ብመዓልታት ወፅያ ከላማሙዱና እዮም ደይሮም ቀስ ገይሮም ሕጂ ትባላላዕ ተፈናጢሓ ከም ሓድሽ ምልጋብ ስለ ዝኾነ ሲ እንታይ ኣለዎ ንሕና ከነዚ ኣምፂናት ምሳና ደይነላ ግባ እታ ናይ እቲ ከምኣ ዝበለ ንክገርመካ ደላይ ፍትሒ እየ ዝብል ዝነበረ እዩ ኤኒዌይ ሕጂ እንታይ ክብለካ ደለይ ከምኡ ምግጥጣም ስለ ዘለዎ ሕጂ ክብለና ክእል ጂኦፖለቲክስ ክትዛረቡ ትግባኣኩም እቲ ጂኦፖለቲክስ ኣይረሳዕክዎን ዛ ዝብለካ ዘለኹ እዩ ነዚኣ ዝብላ ዘለኹ እውን ኣብዚኣ ጂኦፖለቲክስ ኣትየሲ ክዛረበላ ይኽእል እየ ፀገም የለን ካብ ጂኦፖለቲክስ ብዙሕ ኣይወፃእናን
ስለዚ እዛ ሚድል ኢስት ትበሃል ዘለካ መን ይቆፃፀራ እንዲ ሕጂ ተብል ዘላ ንሚድል ኢስት ዝቆፃፀር ዝደልይዎ ዘለዉ ከዓ ጎብለል ኮይና ክትወፅእ ዝደልይዋ ዘለዉ ከዓ ነዛ እስራኤል እንዲኦም ክገብርዋ ዝደልዩ ዘለዉ እሳ ናይ ኩላትና ኮፈሉ ተይላትና ኮፍ ክንብል ተስኡ ተይላትና ሰዓታት ትድለ ዘላ ከምኣ ንምግበር ትከኣል ዲ ኣይትከኣልን ክንሪኣ ኢና ሕጂ ጂኦፖለቲክስ ጠፊእና ኣይኮነን ከምዚ ንዛረብ ዘለና ይትረፍሱሲ እዚ ጂኦፖለቲክስ ተረዲእና ኢልኩም እኳ ኤርትራስ ምስ እከለ ደይትሕወሱ ኢልኩም እኳ ፅሒፍኩም በለለይ ንፈልጥ ኢና እሱ ጂኦፖለቲክስ ታይሉ ትግራዋይ መሲልካ ንሕና እውን እዚ ፈሊጥና ኢና ብሉስያ ተኸቲብና ኢሉ ስለዚ ይትረፍ ዝፀሓፍኩሞን ተዛረብኩሞን ኣብ ርእስኩም ዘለዉ ንንብብ ኢና ማለት እየ ስለዚ ጂኦፖለቲክስ ኣይረሳዕናያን እዛ ድብላ ዘለኹ ኣብታ ጂኦፖለቲክስ ተኣቱ ትኽእል እያ ማለት እየ ካልኦት ሰባት ብኣገይሮም ኣሽከሓላል ከየብሉልና እሱ ፈሊጥና ኢና ብሉስያ ተኸቲብና ኢሉ ኣብ ትግራይ ዝሰማዕኳ ምሳሌ እያ ንሕና እውን እሱ ፈሊጥና ኢና ብሉስያ ተኸተብና ኢሉ ያ ናይ ብሓቂ ድሓን እቲ ናይ ጂኦፖለቲክስ እቲ ዘሎ ናይ ዓለምና ዝናውቕ ዘሎ ነውፂ ድሓን እንሻላ ኣብዚ ሓፂር ግዜ እውን ክንምለስ ኢና ተስፋ ይገብር ወላ እውን እታ ዝበልከያ እውን ኣገዳሲ ተዳ ኮይኑ እውን ግዜ ሓልያ እውን ክትመፅእ ከም ዝበልካዮ ሓንቲ ሕቶ ናይ መወዳእታ እንተወሰኽና ከመይ መስለካ ኣነስ I don't know በይና ኣርእስቲ ደድልያ እንተዛ ኮይኑ 25 ክትከይድ እያ እንድሕር ዳ ዓባይ ሕቶ ኮይና ካልአይቲ መዓልቲ ቆፀራ ጌርና በይና ንዓኣ ክንዛር ኣልዕላ እሞ ድሓን ድሕር ዳ ፈቃደኛ ኮንካ ነመሓላልፋ እንተኢለካ ሕራይ ተልካኒ ፅቡቕ እንተ ደኣ ክትምለስ ክኢልና ክንምለስ ሕተተን እንታይ ድሕሪኡ ነዊሕ ግዜ ትወስድን ኣብዚ እዋን እዚ ኦፍኮርስ ኣብዚ እዋን እዚ ጥራይ ዘይኮነ ካብ ነዊሕ ዝመፀ ጉዳይ እዩ ኣብዚ ዝሓለፈ ኣዋርሒ ወርሒ በሎ ዋላ ክልተ ሰሙን በሎ እዚ ጀበርቲ ሕብረተሰብ ክቅጥቀጥ ሰሚዕናዮ ብዝተፈላለዩ ዓይነት ትካላት በሎም ዋላ ኣካላት ብተቃወምቲ በሃልቲ በቶም ናይ ፅዮናዊ ተሓሳስባ ዘለዎም በሎ ዋላ ብደገፍቲ ስርዓት በሎ በዞም ክልተ ሰባት ጀበርቲ ክቅጥቀጥ ርኢናዮ ካብኡ ሓሊፉን ሓንቲ ጓል ደጋፊት እያ ማርታ ትበሃል ቅድሚ ሕጂ እውን ተዛሪበላ ነይረ ኣብ ኤርትራ ኣብ ናቕፋ ጀበርቲ እንተ ደኣ ኮይኑ ብመድሃኒት ጌርና ኢና ነካርጆ ካልእ ብሄር እንተ ደኣ ኮይኑ ግን መድሃኒት ሂብና ኢና ንሰዶ ዝብል እውን ተዛሪባ ነይራ እሞኒ እዚ ካብ ምንታይ ዝነቐለ እዩ እንታይ እዩ ዕላምኡ ካበይ ዝተበገሰ እዩ ናይ ብሓቂ ኣብ ውሽጢ ኤርትራ እውን ከምዚ ዓይነት ርድኢት ኣሎ ኢልካ ዶ ትሓስብ በቲ ስርዓት ማለት እየ ሓራይ ሕጂ ውሳኔ ንዓኻ ክበካ እየ መልሳ እንተኢልካኒ ክምልሳ ላላ ካልእ መዓልቲ ምሳሌታቱ ጌርና ካልእ መዓልቲ በይና ክንገብራ ተኢልካኒ በይና ክንገብራ ግበራ ተኢልካኒ ግን ክምልሳ ፀገም የብለይ ምልሳ ድሓን ንግበራ ሓራይ ኦኬ እታ ሕቶ ይርዳእኒ ደኺምካ ድኻሙን ኣሎ ይርዳእኒ ደኺመ ኮይነ ኣይኮነን ዕልሚም እዚኣ ክንምልሳ እንተ ደኣ ኮይንና ግን ሕጂ ኣነ እንታይ ምበልኩ ድሕሪኡ ግን መቒልካ ክልቲአን በበይነን ክትሰደን ክትክእል ኣለካ ምክንያቱ ዓብይ ርእስቲ ተዛሪብና ኢና ንቅድሚ እዚኣ ድማ ባዕላ ዓባያ ርእስቲ እያ ሕጂ እቲኣ ነቲኣ ከይትውሕጣ ኢለ ስለዚ ዳሕራይ ምስ ተወደት ግን መቒልካ ኣብ ክልተ ክትገብራ እንድሕር ደኣ ክኢልካ ፅቡቕ ማለት እየ ኤኒዌይ ሕጂ እንታይ እታ ሕቶሲ ንምንታይ ንህዝቢ ጀበርቲስ ከም ታርጌት ትገብርዎ ከም ዕላማ ትገብርዎ ኣብ ኤርትራ እያ እታ ሽሙ ሕጂ እውን እንታይ ኣናብባና ኢና ክነጥዕ ዘለና ከመይ ጌርና ኢና ነንብቦ ሳያታ ገዳሲት ሕጂ ንጀበርቲስ ንምንታይ ጀበርትኩም ትገብርዎም ዘለዉ እንተ ኢልካ ኣናብባና ብተረኽቦ ወይ ብኣጋጣሚ ክኸውን የብሉን እዚኣ ማርታ ትበሃል መፅያ ንመንሽሙ ፀሪፋቶም ንጀበርቲ ፀሪፋቶም ኣጋዝያን መፅኦም ከምዚ ኢሎሞም ንጀበርቲ ንትግረ ከምዚ ኢሎሞም ንገለ ከምዚ ኢሎሞም ከምኡ እንተኢልካ እንታይ ትምልስ ኣለካ ማለት እዩ ኢንሲደንት ባይ ኢንሲደንት ተረኽቦ ብተረኽቦ ኣጋጣሚ በኣጋጣሚ እዛ ኣጋጣሚ እዚኣስ ከምዚኣ ኢሎም ፀሪፎሞም ንምንታይ ኣብዚኣ ተረኽቦ እዚኣ ከመይ ገይሮም ፀሪፎሞም ንምንታይ ትብል እያ ክትመፀካ እታ ንሕና ንደልያ ዘለና ግን ተረኽቦ ይኮንና ንደሊ ዘለና ስትራቴጂክ ሪዲን ስትራቴጂካዊ ኣናብባ ኢኻ ከተንብቦ ዘለካ ድሕሪኡ ንምንታይ እዩ ነዚኦም ዕላማ ትገብርዎም ዘለዉ ነዚኦም ንምንታይ እዮም ዕላማ ትገብርዎም ዘለዉ ንክትፈልጥ ምንቲ እምበኣር ኣናብባና
ኣብ ኤርትራ ሰለስተ ስነ ሓሳብ ኣሎ እዘን ስነ ሓሳብ እዚኣተን ኣስማተን ብዘይገድስ ድሌትካ ሽም ክትብለን ትኽእል ኢኻ ኦኬ ሓንቲ ካብኣተን ትግራይ ትግርኝ ትባል ነዛ ትግራይ ትግርኝ ኢብራሂም ክትብላ ትኽእል ኢኻ ፀገም የብለይ ወዲ ሳግለ ክትብላ ትኽእል ኢኻ እቲ ዕላማ ታሽምያ እቲ ስነ ሓሳቢ ካልአይቲ አንድነት ትባል ሳልሰይቲ ኣጋዝያን ትባላ ሰለስተ ስነ ሓሳብ ኣለዋ ኣስማተን ብዘይገድስ ኢለካ እየ ስነ ሓሳብ ቁጥሪ 1 ስነ ሓሳብ ቁጥሪ 2 ስነ ሓሳብ ቁጥሪ 3 ክትብለ ትኽእል ኢኻ ኢብራሂም ስነ ሓሳብ ወዲ ሳግለ ስነ ሓሳብ ቴድሮስ ስነ ሓሳብ ኢልካ ክትዛረበለን ትኽእል ኢኻ እንታይ ደድሌና ንዓና እታ ስነ ሓሳብ እንታይ ትድለ ዘላ ብዘይገድስ ኣስማታ ምክንያቱ ኣብ መጨረሻ ሽም ቀይራውን ክትመፀና ስለ ዝኾነት ሽም ቀይራ እንተደኣ መፅያ ሕጂ ንሕና ኣጋዝያን ትግራይ ትግርኝን አንድነትን ኢና ንፈልጥ ካልእ ሒዛ እንተደኣ መፅያ ክንደናገር ኢና ማለት እዩ ስለዚ ነታ ስነ ሓሳብ ከነንብባ እዚአን ሰለስተ ትግራይ ትግርኛ ኣጋዝያን አንድነትን ዝበሃላ ተሓሳስባ ኣብ ውልቀ ሰባት ኣለዋ ኦኬ ኣብ ተቃወምቲ ኣለዋ ኣብ ደገፍቲ ስርዓት ኢሳያስ ኣለዋ ኣብቲ ኣብ ስርዓት ኢሳያስ ዘለው ኣብ ስልጣን ካብኣቶም ኣለዋ ኩሎም ማለት ኣይኮነን ብዘይገድስ ክንደይ ቁፅሮም ኣብ ኩሉ ኣለዉ ኣብ ውድባት ኣለዉ ኣብ ማሕበራት ኣለዉ ኣብ ቤተ ክርስቲያን ኣለዉ ኣብ መስጊድ እንተለዉ ይፈልጥን ኣለዉ ኣብ ውድብ ኣለዉ ኣብ ተቃወምቲ ኣለዉ ኣብቲ ስርዓት ኣለዉ ቁፅሮም ቁሩብ ክኸውን ይኽእል እዩ ኦኬ እዚኦም ሰለስተ ስነ ሓሳባት ኣለውና ኦኬ ድሕሪኡ ንምንታይ ናብ ጀበርቲ ክንብል ኢና ናይዚኦም ሰለስተ ስነ ሓሳብ እንታይ ከምታ ዓንተ ወይ ዝገለጽ ኩልካ ኣብ ዓብላልነት ዝተመርኮሰት እያ ከመይ ጌርና ኣብ ኤርትራ ዓብላሊ ንኸውን እዘን ስነ ሓሳብ ሰለስቲአን ናብኣየን ንወስድኻ ናብታ ዓብላልነት ሰለስቲአን በበይነን ከሏስ ሓደ ዓይነት ስትራቴጂ ዝጥቀማ ከመይ ጌርና ዓብላሊ ኮይንና ንወፅእ ትብል እያ ኦኬ ሕጂ ኣናብባና ክነሕሪ ኢለ እየ እምበኣር ዓብላልነት ኣብ ኤርትራ ኣብ ክልተ ኣጋጣሚ እታ ሓንቲ ልኡላውነት ዓቂብካ እታ ሓንቲ ልኡላውነት ከይዓቀብካ ሰለስቲአን ስነ ሓሳብ እሞ ከዓ ዕብላለአን ዝደልያ ገሊአን ልኡላውነት ዓቂብካ እየን ገሊአን ልኡላውነት ኣፍሪስካ እየን ኣብ ክልቲአን ግን ዓብለልቲ ክኾኑ ደልዮም ሳያታ ርእሲ ኦኬ እምበኣር ta ድጥቆሙላ ሕጂ እትያ ቀዳመይቲ እቶም ኣብ ውሽጢ ልኡላውነት ተሓቢኦም ዕብላለ ዝገብሩ ሰባት ስትራቴጂ ናቶም ክነገረካ እዚአን ቃላት እዚአን ድሕሪ ዳ ሰሚዕካ ኣብ ልኡላውነት ናይ ኤርትራ ሓልዮም ግን ክዕብልሉ ዝደልዩ ምዃኖም ክትፈልጦም ኢኻ እንታይ ትብል እንድሕር ዳ ሰሚዕካ ኣብ ውሽጢ ልኡላውነት ተሓቢኦም እዮም ዝብሉ ንሕና ኢና ተቃሊስና ንሕና ኢና ዝበዛሕና ተሰዊእና ንሕና ኢና ሃገራውያን ንሕና ኢና ፈላጣት ዝብል ቃላት እንተዳ ሰሚዕካ እዚኦም ኣብቲ ውሽጢ ልኡላውነት እውን ይኹን ልኡላውነት ዓቂቦም ግን ክዕብልሉ ዝደልዩ ዝጥቀሙለን ትረኻ እየን ኣዘራርባ በይኖም ምስ ኮኑ ኸ እንታይ ይብልዋ ነስላም ፅኑዕ ሓለዋ ግበሩሎም ስግኣት እዮም ኣብ ደገ ወፂኦም ግን እቶም ልኡላውነት ድብሉ ነዚ ኣይብልዋን እዮም ትትረኻ ናቶም ማለት እየ ኦኬ ተኻልአይቲ ድማ ልኡላውነት ኣፍሪስካ ዝግበር እዩ ሕጂ ልኡላውነት ኣፍሪስካ አንድነት ክትከውን ትኽእል ልኡላውነት ኣፍሪስካ ኣጋዝያን ክትከውን ትኽእል ልኡላውነት ኣፍሪስካ ትግራይ ትግርኛ ክትከውን ትኽእል ወይ ከዓ ልኡላውነት ከየፍረስካ ኣጋዝያን ክትከውን ትኽእል ልኡላውነት ከየፍረስካ ትግራይ ትግርኛ ክትከውን ትኽእል ልኡላውነት ከየፍረስካ አንድነት ክትከውን ትኽእል ታስነ ሓሳብ ጥራሕ ኦኬ እቲ ካልአይቲ ልኡላውነት ኣፍሪስካ እቲ ዘረባ እቲ ፅዋዲ ድባል ትትረኻ ከምዚአን ክብሉ እንተዳ ሰሚዕካ ልኡላውነት ኣፍሪሶም ዓብላለነት ገብሩ ደሊኹም ዘለዉ ክትፈልጥ ኢኻ ወላ ከማ ወላ እብራሂም ከምኣ ክብል ተሰሚዕካ እየ ወላ ወዲ ሳግለ ከምኣ ክትብል ተሰሚዕካ ኣብዚኣ ክስኩዓካ እየ ኣብዛ ሊስታ እዚኣ እዚኦም እንታይ ይብሉኻ ኣብ ኤርትራ ዴሞግራፊ ክቕየር ኣለዎ ዝብሉ ብዝሒ ህዝቢ ዓቐንን ክቕየር ኣለዎ ዝብሉ ወይ ኦልሬዲ ተቐይሩ ኣሎ ዝብሉ
اوكي ካልአይቲ ኤርትራ ናትና ጥራሕያ كبلو درا سمعك اوكي نيرترا انتس قرميمكا انتس شرميمكا انتس تدميركا نحنا خنعبل لنا كبلو تسمعك الاولى تفريسم اب ايرترا عبل على زدليم كم زي مسمعك ابدليت كاسو عيم تدري خان دنت ولم تدري خا غازيان بلو صقم يلن انا نكون خيل يبزياتهم اوكي لقيبكا مستغراي لقيبكا قرميمكا قورب كاب تግራይ ወሲድካ ወይ قورب كاب ኤርትራ ወሲድካ ንትግራይ መሃብ ወይ قورب كاب ኤርትራ ወሲድካ كاب ትግራይ ወሲድካ ንኤርትራ ምልቃብያ اوكي ታንቶ ቤት ሰምዓ ነበርካ ምዝ ሕጂ ደሎ ስታድሰደት ኩልካ እዚያስ ኤርትራስ ምዚኦም ተትሕወስ ሃይ መሓሸትን ዶ ትብልታ ዝፈሊጥና ኢና ፖሊስያት ከቲብና ድወልኩ እሳ ሕጂ ኣብዚያ ተኣቱ ኣብ አንታይ ልብቲ መልስታት ድቦ ነበሩ ሉላውነት ግን ሕቅባ ኢና ኢልካ አቡ ይሉሎስ ባዕሉ ተኸማ ድበለ ኦኬ ወይ ከዓ ተደሚርካ ማለት ድማ ሃገር ምስ ሃገር ተለቂብካ ሃገር ምስ አውራጃ እዚኣ ተደሚርካ ምስ ሱዳን ክትኮን ትኽእል እያ ጠለብለይ ግን እቲኣ ተደሚርካ ትብል እያ ካልእ ሉላውነት ኣፍሪስካ ከምዚኣ ክብል ተደኣ ሰሚዕካዮ ሉላውነት ኣፍሪሱ እዩ ክዕብል ዝደሊ ዘሎ ምዃኑ ትፈልጦ ኢኻ ናይ 3000 ዓመት ታሪክ ኣለና እንድሕር ኢሉካ ኣዱሊስ እንተ ኺዒትካየስ ንዓና ጨኑ እንተ ኢሉካ ንዓና መስል እንተ ኢሉካ እዚኣ ኣብ እንታይ ትበሃል እዚኣ ጥቓ ዓድኹም ዘላ እዚ ታሪካዊ ቦታ ቋሓይቶ እንተ ደኣ ኺዒትኩም ማሲ ንዓና ጥራሕ ትጨኑ ትብሉኻ وقحيتو خعيدكا اب ايرترا انس نعيت تشنو دبل سب امصيخا ايتركبن يخا قحيتو ناي 3000 عام تاريخي 3000 عام تاريخ دلو اب ايرترا زري سغات حجي دلو خيني سمعننا انا يلن ግን كما خبلو انت سمعيكا دوغانت اب قحيتو دو ادريش دو قلملن تدايلو كبل تسمعيكا ناي 2000 تاريخ ناي 3000 عام تاريخ ناي 1500 تاريخ دو نحنا دو مسفحاركم نعانا مسل مسفحاركم بس قرهيبكم بس قرهيبكم مالت نحنا اينا فحيركم عطرو ترهيبكم تعطرو نحنا نتقملنا نبرنا اينا فحيركم اب ادوليس قال ماله دردا نيشتي يسالنا مركب رهيبكم ناتنا مالتي نحنا قدم حنبسينا نيرنا ناي بحر نغادو اينا نيرنا كما دغوانا عينتكم ولا تقراويكم قبل نحنا سمعكايا نابزا ايرترا متيو لولاونت افريسو خغبرات دل ነገር አለው ማለتي ካላይቲ نحنا تግርኛ ትብል ዘረባት ተዳብዚ ኢልካ نحنا تግራይን ሓደይ ትግራይን ገለመለ ከማ خبل نحرዳ ሰሚዕካዮ ታሪኽ ኣክሱም ታሪኽ ኣጋዚያን ታሪኽ ጽዮናውነት ታቦትና ቤተክርስቲያንና ርስትና ታይደበይዶስ እስኹም ኣይነበርኩምን የለኹምን ኣብ ሓደ ገዛ 8 ሰዊኦምና 6 ሰዊና ከምዚያ خبل እንድሕርዳ ሰሚዕካዮ ወይ ንዓኻ ኣፍሪሱ ወይ ነታል ኡለውነት ኣፍሪሱ ካልኣሻብ ክሰርሓ ደሎ ኤርትራይ ኦኬ ኣብ መጨረሻ ታደልያ ዘሎ ታምዕብላልያ ወይ እንታይ ኢሉካ ኤርትራውያን እኮ ባስላም እኮ ካበይ ከም ዝመጻኹም እንድዒ እከለ ቀቢላ ካብዚ ኣመጽያ እከለ ዓቀብ እንዳ ካብ እከለ ኣመጽያ ተዳ خبل ሰሚዕካያ እዚ ልኡላውነትና ኤርትራ ኣፍሪሱ ዕብላለ ኣብ ኤርትራ ክገብር ዝደሊ ዘሎ እዩ ንዓኻ ካብዚ መጺኻ ብለካ እስኻ በቆይልካ ዲኻ ተልካዮ ወበቆይለ ብለካ ኣብ ተዓዲ ኳዓቶንዶ ናተይ ታሽሙናየ ብሓጎይ ዓጽሚ ክትረክብ ብለካ ከምዚ ዓይነት ዘረባታት ተዳ ሰሚዕካ ንሕና እኮ ምስ እስላም ባእሲ ይብልናን እዚ ንገብሮ ዘለና ነብሰ ምክልኻል እዩ ብዕራብ ስለ ዝተኸበብና እዚ ከዓ ኣብ ሓደጋ ስለ ዘለና ንነብስና ንምክልኻል ኢልና ኢና ንገብሮ ዘለና ወይ ንብሎ ዘለና እንታይ ኢሉካ ልኡላውነት ኣፍሪሱ
ሃገር ክሰርሕ ይደሊ ከም ዘሎ ፍለጦ ኣብዚ ከባቢና ዘለው ኣብ ምስሪ ክንደዚ ክርስቲያን ነይሮም ሕጂ ግን የለውን ኣስላል ዓብዲ ኩሞም ተይሉካ ኣብ ምስሪ 1000 ክርስቲያን ነይሮም ሕጂ 500 እንተደኣ ተሪፎም ኣብዛ እስራኤል ትበሃል ዓዲ ከዓ ናይ 3000 ታሪክ ዘለዎም ክርስቲያን 1000 እንድሕር ደኣ ነይሮም ናብ 100 እዮም ጎዲሎም ዘለው ናቶም ግን ኣይነግረካኒ ኣብ ምስሪ ዘለው ክርስቲያን ኣብ ኢራቅ ዘለው ክርስቲያን ወይ ኣብ ኢራቅ ዘለው ኣብ ሱርያ ዘለው ክርስቲያን ይድብለካ ኣብዛ እስራኤል እዚኣ ናይቶም ደቂ መሬት ክርስቲያን ከም አንተ ኢሉካ ሃገር ልኡላውነት ኣፍሪሱ ለቂቡ ክሰርሓይ ይደልሎ ማለት እዩ ኣብ ሓደጋ ኢና ዘለና እንተ ኢሉካ ህላዌና ሃይማኖትና مش عارف دو كما اخذ بالحراس سمعكايو لولاونت افريسو هاجر كسرح حسب كم دلو نحنا مس اسلام صلي بلنان مس اسلمنا يصلئنا انت عينوكا ازيا اتا قدم توهيباتا توكين بوينت ياتبال بزوم صيوناويان ناي عالمنا تصحيفا دهابتو ناب تغرينيا ترجمو زارب الله الحمد لله فلتا نحنا نسلام انا ود ساغلن تاغير كاني ابراهيم تاغير كان اي غوربيتنا اندي خماي قال انت هايمانوت ناتكم ينان صلو دلنا تقتلوا دبل انت خمز دبل تيلوكا هاجر افريز هاجر سرحكم دلدلو فلت حداش حجم صيوم ما دلوخا نحنا ايكونومي خلينا نحبلوا لكم ينان دلنا صومكم كم صوبكم بلعكم ستيكم دقيسكم تحاضرون حد ايلوكا دما تايدل دلو ايكونومي دا انس غبر خل اندي خبا خانتا يصبيني نعاي كامريته يا الجيسكا اساس ايكونومي خدغبرلي ويكا تا اغدوناتي افريسكاس 3/4 غزا وسيدكا ابزي بالاسو سريحكاس حنت فلات كتبن نعاي مالت اندي بخال ازراربا ايكونومي دا تايد صقم الله وي نزغونت كامباني مصيخا غبراد بالكو ايكونوميكو مراحتنا ايرترا يمدا ايكونومي زي دليبر ايكونوميكو زدلنا غزي تشاينا ب5 ساعات اندي بالاسو مولود سرحو لو مي ايكونومس عب نجر ايكونن كمبيوتر يدبكا صقم ايكونن ود بايد ليكاني ايكونومي تغبر ناي بوليتيكا وسانه طرح يدليكا حجي كمان انت اخذ زارو سمعكا انتي مالتي ازيا نحنا متكاتا ناي سرعات ينامو ايكونوم هنغبرلكم ينا سخم مسو لكم ادوكم شرفكم حيسكم نسجد ايتبلو نصوم ايتبلو مسكين سرح يتبلو بلعكم دقسو انت دايلكا هاجر افريسو انتي يدبلكا دلو بخال ازراربا بوليتيكاوي سلطانكا احديقنا مريتكا احديقنا باحكب لك حانتي فلات غزا هيبنا ابو كان امطكاينا سلازي نحنا ايكونومي كنعب ندلدلنا اينا كبل نحردا سمعكايو بزي قدس مني اتي مسلنا حزبي الجيسو معباله طرحنا ندلي مسل واغا يبلو انت يلكا هاجر افريسو تاش مغبر حساب الله مالتي اوكي بعابيو لولاونت هاجركا بخال ازراربا انتي بلكا لمالتي كمزا درفناي تغراوت نسوم وانا تخاريت نحنا اي مالتي كما عيد بلكا دلو اوكي ويدما انتي دللو مالتي بزعدنا تذكر اورومو قدم اب اثيوبيا خمي يچفلقو نيرم تذكر اب غزي هايله سلاسه بغزي يوحنس اب غزي اسلام كما ييرم يصقطو نيرم زيوم دبوب حزبوش دبهالو اثيوبيا خمي يرغطو نيرم حجوكا نعنا حليفومنا نعنا كومم كغبرونا زدلي سبات يوم اذا خمزيتات زربا خزاربو نحردا سمعكايوم نختفلطو مالتي قطر خلته نمنتاي مزي كبيد حدغنيا دخونه وسانيسي منتا وسولو قليل ايكونن كتتكبرو نحردا اخونكاسي بس ነገር ይخدليكا هيوت محلاف كدليكاي حيله متقام كدليكاي قليل ايكونن ولا تشارخنا مصينا دبل قمت كل خيل نديم مزحجي دبلكا زاناي بقداماي مزدلو جيوبوليتيكسي تايلو نزا عدناس مزامنش مش كو عدينا بلا مبزحنا مود حراي محيلنا يلو صحيفوا دلو تاتاشمو مسا مزاد دبلو دلا تخيل انت سلولاونت حويسو انت سلولاونت افريسو سلازي كبيد نزرسس نمنتاي الحلو ولو ولا زلو ما انت دل على دبل كوازار سدت كل كاودي زي عدناس مزي حوس دينا بلاد بلا كبيد اندي نمنتاي كم زي العلالو قلال ديا بزي قدست مسمس ابوش تدلو تدعيلك 4 عبيت مخنياتاتين نزع عبي بروجكت زي كما يقرم يلحلو
ዘቃትል ዘተሓርድ እንከሎ ኦኬ ኣብዛ ቃዝዳ ትበሃል ተፈቲና 80 ዓመት ኮይ ሰርሐትን ኣብ ፈለስጢን ተፈቲና ኮይ ሰርሐትን ኣብ ካልእ ዓዲ ክትስራሕ ቀደም ወ ተሰሪሓ ኣብ ኣሜሪካ ተዓዊታ ኣብ ኣውስትራልያ ተዓዊታ ኣብ ካናዳ ተዓዊታ ኣብ እዚ ግን ናይ 400 ዓመት ናይ 300 ዓመት ናይ 500 ዓመት ታሪኽ እዩ እዛ ናይ መጨረሻ ታሪኽ ግን ዛብ ቃዝዳ ንሪኣ ዘለና ኣብ ኣሶም ከተግብርዋ ስለ ትኽእል እዩ ክትግበር ትኽእል እያ ኮይኑ ድስምዖም ዘሎ ቀላል ኣይኮነትን ክትግበር ግን ሕጂ ንምንታይ ዝኸቢድ ዘረባ ይብሉ ተልካ 4 ምክንያታት ናተይ ኣነ ዝቕምጠኒ ቀዳመይቲ ናይ መንነት ቅልውላው ስለ ዘለዎ ናይ መንነት ቅልውላው እንታይ ኢለ ኤርትራ ሰላም እንድሕር ኣላ መራሕቲ ናይ ኤርትራ ክኾኑ ደልዩ ቢዝነስ ይገብሩ ገለመለ ገብሩ ኤርትራ እንድሕር ፀጊምዋ ኣነ ፍርቂ ጎነይ ሱዳን ፍርቂ ጎነይ ስዑድያ ኣነ ፍርቂ ጎነይ ኢትዮጵያ ፍርቂ ጎነይ ትግራዋይ ተባሂሎም እንታይ ገብሩ ማለት እዩ እንተስ ልኡላውነት ኣፍሪሶም እንተስ ኣብ ውሽጢ ልኡላውነት እሶም ዓብለልቲ ኮይኖም ክወፁ እንተዘይከኢሎም ድማ ናብ ጎረቤት ዓዲ ወይ ንዓና ሒዞምና ክኸዱ ወይ ክጨርሙሙ ወይ ክሽርሙሙ ወይ ናብ ኣኹ ኸዱ ወይ ናብ ኣኹ መፁ ከምኡ ተሓሳስባ ስለ ዘለዎም እዩ ኣብ ኤርትራ ከምኡ ተሓሳስባ ዘለዎም ሰባት ቁሩባት ድዮም ብዙሓት ድዮም ብዙሓት ኣይመስለንን ካልአይቲ ሰባት ኣለው ኤርትራ ናቶም ኮይና ደ ትስምዖም ወላ ደቂ መሬት ከለው ወላ ደቂ ኣባት ከለው ኤርትራ ናቶም ኮይና ትስምዖምን ብክልተ ምክንያታት ሓደ እቲ ሕማቕ ተፃናዊትዎም ድበሃል እቲ ሕማቕሲ خلاص ተሸብሊልዎም ከምዚ ዕማመት ኣብዛ ርእሶም ኮፍ ኢሉ እቲ ፍርሕን ትምድሃልን እንታይ ትብል ኣነ ይክእልን እየ ኣነ እዚኣ ኣነ ይክእላን እዚኣ በዓል ሞችሙ ጥራሕ ትገብርዋ ንዕኦም ንሃቦም ከመይ ጌርና ንሕና ላላ እሶም ንፉዓት እንድዮም ዝብል ኤርትራሲ ናቱ ኮላ ናቱ ኮይና ደ ትስምዖ ሰብ ኣሎ እቲ ናይ ብሓቂ ወደባት እቲ ሓደ ግን ብዝተፈላለየ ምክንያታት ወደባት ኮይኑ እዩ ወደባት ኮይኑስ ሚኒስተር ከማን ኮይኑ በኤርትራ ወደባት ኮይኑስ ፕሬሲደንት ከማን ኮይኑ በኤርትራ ወደባት ኮይኑሲ ኣብ ኣስመራ 5 6 7 ገዛውቲ ዘለዎ ከሎ ስቲል ናቱ ኮይና ደ ትስምዖ እዚ ነዛ ርእስቲ እዚኣ ደልዕላ ሳልሳይ እሶምን ኣቦታቶምን ኣባሓጎታቶምን ዘይናቶም ወሲዶም ስለ ዘለው ንሕና ብዝሓመቕናሉ ግዜስ ነሱ ድወሰድኩሞስ ምለሱልና ክብሉና እዮም ድብል ፍርሒ ዘለዎም ሰባት ሳልሳይ ዓይነት ከምኡ ደሻቁሎም ራብዓይ እሶም ወይ ከዓ ቤተሰቦም ወይ ኣባሓጎታቶም ኣብ ኤርትራ ገበን ዝገበሩ ሓንቲ መዓልትስ በዚ ገበን እዚ ክንሕተት ኢና ድብሉ ወላ ንሕና ኤርትራውያን ከም በዓል ስኒት ውድብና እንታይ ኢሎም ብሃገራዊ ዕርቂ ኢና ንሕና ንዓፅዎ በፃብዕቲ ዝቁፀሩ እንተደይ ኮይኖምሲ ወላ ዞም ደገፍቲ ናይ ህዝባዊ ግንባር ዘለው እውን ኣብ ቤት ፍርዲ ንወስዶምን ኢና ኢልና ኣብ ናትና ድስቱር እንታይ ይበሃል ቅዋም ኣብኡ ኣቐሚጥናዮ ኣብቲ ናይ ግዝያዊ መሰጋገሪ ቅዋም ዝበልናዮ ንሕናስ ብሃገራዊ ዕርቂ ኢና ክንነብር ንደሊ ሕነ ክንፋዳደ ኣይንደሊን ኢና ስቲል እናበልካዮም እንከለዉ እታ ውሽጦም ግን ኣይትጥመንን ይሻቐሉ ዳትስ ዋይ ዝብለካ ዘለኹ ልኡላውነት ኣፍሪሶም ወይ ከዓ ምስ ልኡላውነት ገብሩ እታ ናይ አንድነት ናይ ትግራይ ትግርኝን ናይ ታሽሙን ዘቐምጡ እዮም ራብዐይቲ ነዚኦም ፀላኢኦም ከመይ ገይሮም ገልፅዎ 4 ፀላእቲ ኣለዎም ተቀዳማይ ፀላኢኦም ኣምሓራ በሃል ኣምሓራውነት ብልዎ ሰብ ግለፆ እንተይልካዮ ገልፅዎ ይክእሉን እዮም ኣምሓራይን ትግራይን ናይ ኤርትራ ከበሳን ብዘርኢ ሓንቲ እዮም ኩሎም ካብዛ ናይ ቀደም ናይ የመን ትበሃል ካባት መፅኦም ኩሎም ግእዝ እዮም ግን ኣምሓራውነት ከም ፀላእቲ ገይሮማ ከም ፀላእዮም ትወስድዋ ሕጂ ስርዓት ኢሳያስ ስለ ዝቐረበ ምስኦም ድሓን ክብሉ ክእሉ እዮም ስለዚ እታ ኣምሓራውነት ከከም ወቅቱ እያ ክትቅይራ ትኽእል ኢኻ እቲ ሰም ደልይዎ ስርዓት ምስኦም ተፀጊዑ ካልአይቲ ዓረባውነት ትብልዋ እዚኣ ከዓ እስላማውነት እዮም ትብልዋ ዓረባውነት ግለፃ ተልካ ክገልፃ ኣይክእልን እዩ እስላማውነት እዩ ትብለካ እሞ ኣነ ኣብ ሃገረይ እስላማይ ኮይነ ምንባር ዳ እስላማውነት እንድዛተልካ ኣይፈልያን እሱ እስላማውነት ሸሪዓ እያ ትብለካ ካልአይቲ ሳልሰይቲ ፀላኢቶም ሃገራውነት ትበሃል ሃገራውነት እንድሕር ዳ ኢልካ ቃልሲ ህዝባዊ ግንባር ኢልካ ስለተልዕል ቃልሲ ተጋድሎ ሓርነት ኤርትራ ኢልካ ስለትብል ቃልሲ ናይ ራቢጣ ስለተልዕል ቃልሲ ናይ ማሕበር 7 ስለተልዕል
እቶም ናይ ቀደም ኤርትራውያን ምዞም ወረርቲ ናይ ኣክሱምን ናይ ትግራይን ናይ ኢትዮጵያን ወረርቲ ዝዋግኡዎም ዝነበሩ ናቶም ታሪክ ከተመፅእ ስለ ዝኾንካ ሃገራውነት ትብል ቃል ኣይደልይዋን እዮም ምክንያቱ ናብ ቃልሲ ትመልሶም ቃልሲ ተመሊስና ካብ ሓንሳብ ተቃሊስና ዲና ትብል ዘረባ ትመፅእ ከማ ከይትመፅእ ምእንቲ እዚኣ ሃገራውነት ትብል ቀይርዋ ኢሎም እዮም ኣይፈትዋን እዮም ከም ፀላኢት ትቁፀር ራብዐይቲ ልኡላውነት ትብል ቃል እያ ምክንያቱ እታ ልዑላውነት እሶም ዓብለልቲ እንተደይ ኮይኖም ትፈርስ ኣለዋ ልዑላውነት ኣፍሪካ ክትስራሕ ስለዚ ልዑላውነት ከዓ ኣይትበሉ ንሕና ክንመርሓ ከለና ጥራሕና ልዑላውነት ክንብል ትኽእል ትብላ እየ ሰረካይ እዚኦም እቶም ኣርባዕተ እዮም ፀላእቶም እምበኣር ሕጂ ጀበርቲ ዳ እንታይ ማለት እዩ ጀበርቲ ኣብዞም ኣርባዕተ ቀሚጠዮም ዘለኹ ኣብ ሓዲኦም ይድኣቱ ትሽም ጥራሕ ጀበርቲ ስለዚ ጀበርቲ ማለቶም ኣስላም ማለቶም እዮም ታስላማውነት ዝበልኩ ጀበርቲ ማለቶም ልኡላውነት ዝኣምን ማለቶም እዩ ልኡላውነት ፀላኢት እያ ጀበርቲ ማለቶም ሃገራውነት ዝኣምን ማለቶም እዮም ንዑ እዮም ኣብቲ ፀላእትዮም ንጀበርቲ ከም ጀበርቲ ይኮነን ፀሊኦሞም ንዖም መፅሊኦም ካልእ ምክንያታት ኣሎ ኦኬ ስለዚ ጀበርቲ ማለቶም ሙስሊም ማለቶም እዩ ጀበርቲ ማለቶም ቀቢላ ማለቶም እዩ ቀቢላ ማለት ከዓ ኣነ ንስኻን እዮም ወላ ክርስቲያን እንዳ ክርስቲያን ቀቢላ ምሽ ኣለዎ ብኤርትራ ኣብ ኣከሉ ግዜ ኣለዉ ኣብ ኩሉ ቦታታት ኣለዉ ስለዚ ቀቢላ እንዳ ማለት እዩ ስለዚ ሃገራውያን ማለት እዩ ኣብተን ኣርባዕተ ፀላእቲ ኣብ ሓዲአን ይድኣቱ ስለዚ ንሽም ጥራሕ እዩ በብተራ ክውቁዕ ስለ ዘለዎም ኣብዚ ሰዓት እዚ ንጀበርቲ ምውቃዕ ቀላል ኢሎም ስለ ዝኣምኑ ኢሎም ዘቐመጥዋ እምበር ሽሞም ተኣሽሙ እዮም ስለዚ ልኡላውነት ዝኣምኑን ልኡላውነት ዝሕልውን ማለት እዩ እንተኣ ጀበርቲ ኢሉካ ኦኬ ካብኡ እዚኦም ከከም ወቅቱ ድሕሪኡ ሎሚ ጀበርቲ እንተደኣ ኢሎም ድፍር እንተደኣ ኢሎም ከዓ ኣስላም ይብሉኻ ሕጂ ካብዚኦም ሰለስተ ትግራይ ትግርኝ ኣጋዝያን አንድነት ኣተሓሳሰባ ዝበልናዮም ዓይነት እዮም ደፊሮም ኣስላም ኢሎም ክፅውሑ ድኽእሉ ዓይነት እዮም ከተሰኪፎም ጀበርቲ ጥራይ ድብሉ ዓይነት እዮም ንሕና እኳ እስኹም ኣይተቃለስኩም ንሕና ካብ ሓደ ገዛ 5-6 ሰዊና ኢና ድብሉኻ ዓይነት እዮም ኦኬ ስለዚ ከከም ግዜኡ ሎሚ ጀበርቲ ፅባሕቲ ሓደ ፅባሕ እንዳ ፅባሕቲ ሃገራውነት ቶም ፀላእቲ ግን ቶም ኣርባዕተ እዮም ኤርትራ ሃገራውነት ልኡላውነት ቶም ዓረባውነት ድብልዋ ኣስላም ማለቶም እዩ ዲያማ ኣምሓራውነት ድብልዋ መዓኑ ኣምሓራውነት ትበሃል ነገር ወል ሓንቲ የለን ዘርኦም ሓደ ከመናቶም እዩ ፍልል የብሉን እዚ ግን ከከም ግዜኡ ኣምሓራውነት ተደሊኻ ተቕርባ እንድሕር ተደሊኻ ከም ፀላ ጌርካ ተቐምጣ ተደሊኻ ድማ ትዘላ ደይ ትቕየር ታስላማውነት ትብል እያ ታስላማ እያ ኣስላማ ኣይትቕየርን ኣብ ዝኾነ ግዜ እቲ ካልእ ግን ከከም ግዜኡ ከከምቲ ኣብቲ ሚድያ ከከምቲ ዝድለየሉ ቅየር ክእል እዩ ስለዚ ጀበርቲ እንድሕር ዳ ኢሎምኻ ካብዘን ኣርባዕተ ሓዲኦም ማለቶም እዩ ኦኬ ሕጂ ጀበርቲ እዮም ከጥቅዑኻ ከለዉ ዳ ንመን እዮም ዘጥቅዕዎ ንወዲ ሳግለ ንእብራሂም ንዓብዱ ንመሓመድ ንዓንደ መስቀል ልኡላውነት ዝኣምን ሃገራውነት ዝኣምን ወይ ንሃብቶም ንመን እዮም ዘብልዎ ኦኬ እሶም ንመን እዮም ዝወቕዑ መሲልካ መጀመርያ ነቲ ዝተወደበ ጀበርቲ ውድባት እዮም ኢሎም ስለ ዝኣምንዎ እዮም ዝወቕዑ ስለዚ ንመን ይወቕዑ ነቲ ዝተወደበ ንምንታይ ከይውደብ ምእንቲ ክዳኸም ተስፋ ቆሪፁ ካብ ፖለቲካ ናይ ኤርትራ ክወፅእ ስለዚ ትደጥቅዕዎ መጀመርያ ንመን እዩ ነቲ ዝተወደበ ካልኣይ ዘጥቅዕዎ ነቲ ቀዳማይ ዘጥቅዕዎ ሓያልን ዝተወደበን እዮም ዘጥቅዕዎ ሓያል ብኢኮኖሚ ሓያል ብሚድያ ሓያል ብውዳበ ካልኣይ ዘጥቅዕዎ ንሳቶም ውልቀ ሰባት ኣይኮኑ ዘጥቅዑ ንሓያል ግን ዘይተወደበ ሓያል ሰብ ክኸውን ይኽእል ንምሳሌ ሰብ ሓያል ክትኮን ትኽእል ግን ውድብ ኣይኮንካን ንዓኻ ንምንታይ ይወቕዑኻ ውድብ ከይትገብር ምእንቲ ከይትውደብ ግን ሓያል ኢኻ ካልኣይ ዝወቕዕዎ ሳልሳይ ዝወቕዕዎ ንመን ንድኹም ዳ ንምንታይ ይወቕዕዎ እንድሕር ዳ ኢልካ ተስፋ ክቆርፅ እሞ ኣነ ፖለቲካ ይፈቱን ኢልካ ሃድም ምእንቲ ኣነ ፖለቲካ ይኣቱን ይኽብል ምእንቲ
እዚኣ ዞም ኣዝማድና ብዙሓት ሓሚሞማ ዘለዉ ሕማም እያ እዚኣ ኦኬ زين زين استراتيجي نمن يتقعوا كم زي تتردينا كردانا خيليو كم يرنا عميدا حدا تصاريف لنا خنبل يبلنا كم منتاي بال سلاد الله سلازي امبار في اللاين انا منتاي جبرتن تيلكا قلطف فيله ناي مጨረሻ خدالك حدا اسلام ስለዝኾኑ ካልኣይ ኣብ ልኡላውነት ኣብ ናጽነት ኣብ ራቢጣ ኣባላት ስለዝነበሩ ሃብታማት እዮም እሞ ናይ ሚድያ ዓቕሚ ኣለዎም ናይ ሙዳብ ዓቕሚ ኣለዎም ኢሎም ስለዝኣምንሎም ከም ተወዳደርቲ ገይሮም ስለዝወስድዎም ንሕና ቋንቋና ትግርኛ ዳ እምበር ቋንቋና እዚ ዓልየትና ትግርኛ ይኮነን ስለዝብሉ ጀበርቲ ኢና ስለዝብሉ ካልእ ናይ ኣሕመድ ግራኝ ዛንታ ንጀበርቲ ከሰክምዎም ስለደልዩ ነስላም እዮም ለሰክምዎም ግን ጀበርቲ ማለት እስላማይ ማለት እዩ ንዑ ከሰክምዎም ስለዝደልዩ ናይ ክንደይ ዓመት ናይ 500 ዓመት ሃፀ ዮሃንስ ትማሊ ዝገበሮ ናይ 110 ዓመት ከዓ ክቕበር ይደልይዎ ክሕባእ ክላዓላ ይደልይዎን እዮም ስለዚ ንዓኣ ከሰክምዎም ኢሎም ስለዝሓስቡ እዮም ስለዚ ብሕፅር ዝበለ ጀበርቲ ማለት ኣብ ከምዚ ኣናብባዚ ኣብ ከምዚ ስትራቴጂ እዚ ኣብ ከምዚ ዓላማ እዚ ኣእቲኻ ምሰንበብካዮ ኣብታ ቦታ ጀበርቲ ስኻ ሽምካ ትረኽባ ኢኻ ብኣ ስኻ ብኣ ኣለኻ እዞም ኩሎም ቀቢላታት ናይ ኤርትራ ብኣ ኣለዉ እዚኦም ኩሎም እንዳታት ናይ ኤርትራ ብኣ ኣለዉ ወላ ክርስቲያኖም ወላ እስላሞም እዞም ኩሎም ሃገራውነት ድብሉ ብኣ ኣለዉ እዞም ኩሎም ልኡላውነት ድብሉ ብኣ ኣለዉ ስለዚ በዚ እናብባዚ እዩ ከነንብቦ ዘለና ፅባሕ ወላ ወዲ ሳግለ ከማይልካ እንድሕር ዳ መፂኻ ብታ ቁጥሪ 2 እንዲኻ ረሰባ ክብለካ ምእንቲ ክትደናግረኒ ትኽእል ኢኻ ወይ ኣነ ክደናግረካ ይክእልኒ እምበር ሓደ እንታይ ኢሉ ኣብ ኤርትራ ክሳናይ ዝወሓደ ዘንብዲ ድበሃል ዝወሓደ ሓጢኣት ዘለዎም ኣብ ኤርትራ ኢሉ ጀበርቲ እዮም ሓቂ እዞም ናትና ኣለዎም ሓጢኣት ኣይኮነ እንዲ ክንደሻ ተባኢሶም ተዋቂዖም ምስቲኦም ክዕብልሉ ዘለዉ ክርስቲያን ኣይኮነ እንዲ ወይ እቲ ህዝቢ ዓሳውርታ ዲ ወይ ህዝቢ ሳሆ ዲ ወይ ህዝቢ ታሽሙ ትብሎ ማለት ተጋፊጡ እዩ ተዋቂዑ ተፃፊዑ እዩ ስጋብ ሕጂ ተበዲሉ እምበር ደይበደለ ከም ሕብረተሰብ ከም ጀበርቲ ሕብረተሰብ የለን ጀበርቲ መስኪን ማለት ሰላማዊ ህዝቢ እዩ ሕጂ በዚ ንጀምር ማለቶም እምበር ኢሉ ዝወሓደ ገበን ዘለዎም ኤርትራ ኢሉ ጀበርቲ ሕብረተሰብ ኢልዎ ገበን ማለቶም እንታይ ማለት እዩ ባእሲ ማለት እዩ ዘይተባእሰ ምስ ታሽሞ ንምንታይ ጀበርቲ እንተልካ ምሳሌ ክበካ ሓንቲ ቅድሚ ሕጂ ኢልያ ነይረ ክደግማ ብኣ ክንዛዝማ ኣብ ሓደ ጆኪ ኣብ ሓደ ሲ ተኣኪቦም ዓበይቲ እድራር ተዓዲሞም ሕጂ ኣብ ዓድና ምሽ ቆልዓ ይድሕፅብ ማይ ቆልዓ ከምዚ ገይሩ እናሕፀቦም ከሎ ሕጂ ኣብ ዓድና ምሽ ኣብ ምድሪ ኢኻ ኮፍ ትብል ብፍላይ እንዳ እስላማይ ገዛ ሕጂ ክትስእ ደራ ኮንካ ከይትስእካ ብከለካ ማዓኮርካ ጥራሕ ሓፍ ተብላ ክትሕፀብ ሕጂ ሓደ ክሕፀብ ኢሉ ሓፍ ምስ በለ ጣጥ ኣቢሉ ሕጂ እቲ ዋና ገዛ ነቲ ቆልዓ ኣብ ቅድሚ ዓበይቲ ትጠርጥ ኢሉ ነዚ ቆልዓ ውቂዕዎ መስኪናይ ኣይጠረጠ ይበለ እዚ ቆልዓ እሱ በዓሉ እቲ ካብቶም ዕዱማት ሓደ እዩ ናይ ዓድና ቆልዓ መስኪን እዩ ቆርጢሞ ስቕ ኢሉ ሕራ ኢሉ ድሕሪኡ ነቲ ሓደ ድማ ክሕፅቦ ኣሎ እቲ ሓደ ድማ ከማ ፀጊማልቱ ሓፍ ክብሎ መጣጣ ቢሉ ኣምፅዎ እስከ ነዚ መከረኛ ቆልዓ ክንወቅዖ ኢሉ ስለዚ ጀበርቲ ከዓ መከረኛ ቆልዓ ናይ ፖለቲካ ኤርትራ እዮም ስለዝበደሉ ይኮነን እቲ ውሽጣዊ ትርጉም ግን ጀበርቲ ማለት ስኻ ኢኻ ጀበርቲ ማለት ኣነ ጀበርቲ ማለት ኩሎም ቀቢላታት ኤርትራ እዮም ጀበርቲ ማለት ኩሎም እንዳታት ኤርትራ እዮም ጀበርቲ ማለት ኣብ ልኡላውነትን ኣብ ሃገራውነትን ደኣምኑ ክርስቲያን ኤርትራውያን ማለት እዮም ጥራይ ብተራ ነናይ መዓስ ንወቅዕ ምስቲ ኩነታት ከም ድጥዕም ምስ ዘሎ ግዜ ምስቲ ናይ ሚድያ ኣጣዓዒምካ ንምዝራብ ተባሂሉ እዩ ብፍላይ እቶም ዞም ከምኡ ዝብሉ ሰባት ከዓ ጀበርቲ ቋንቋ ትግርኛ ስለዝተዛረቡ ተወዳደርትና ኢሎም ስለዝኣምኑ ሓያላት እዮም ክውድቡ ክእሉ እዮም ስለዝኣምኑ ሓደ ግዜ ከዓ እኮ ንጀበርቲ ነዚ ኩሉ ህዝቢ ኤርትራ እሱ ይድውድቡ ኢሎም ዝኣምኑ ከለዉ ኩሉ ትግርኛ ዛረብ ከዓ ጀበርቲ እኳ ኣነ እኳ ክሳብ ትማሊ ጀበርቲ እየ ነይረ ትግርኛ ፅቡቅ ስለትዛረብ
دحريا مس نغوركم جبرتي كون مس بولكم يم امينم بر صبو تغرينيا تتزاربكا جبرتي خا ولا سقام صبو تغرينيا زارب جبرتي خا صبو تغرينيا زارب تويني جبرتي خميد قصر منيات مسلم قالت قبيلاتنا ايرترا بزحركب ولا من اني واي تمكرنيا قول حمصويا سلازي تيا عنا بباغن كم زغيركا خا تنببا سلازي جبرتن تيلوكا سئل خابوخم دلا سخابوخم دلا ترداكا مالتي ናይ ባሓቂ ብጣዕሚ ተንኪው ዶክተር ኢብራሂም ኣዝዩ ምስ ሰፊሕ ዝኾነ ኣስተምህሮ ወላ እውን ሓፈሻዊ እንተዳሪእኻዮ እውን ኣነ እውን ኣብዮ ዝኣምን ምክንያቱ ፈላሊኻ ግዛእ ዝብል እቲ ናይቲ ስርዓት ኣካይዳ ወይ ድማ እንተሓሳስባ ንሱ ተኸቲሎም ክኸዱ ዝደልዩ እዮም ሎሚ ጀበርቲ ይቁጥቆ ፅባሕ ከዓ ነቲ ሓደ ይቁጥቅጦ ስለዚ እቲ ዕፉን ብድፉኑ ግን በቃ ፅላኣት ናይቲ እስልምና ስለዘለን እዚ ክተቐምጦ ፅናሕካን ኣብ ግምት ኣቲኻ ማለት ስለዚ ተንኪው ክብለካ ይፈቱ ጣሃ ደይብሎ ሓንቲ ሕቶላትኒ ይብል ኣሎ ምናልባት ነዊሕ ፀኒሕና 2 ሰዓት ጌርና ኣለና ሓንቲ ሕቶ ክትቅበል ፍቃደኛ ዲኻ راي ፀገም የለን በስ ቆራ ድሕሪኡ 2 ሰዓት ድርኤልካ የብልካን ቆራሪፅካ ክትሰደን ኣለካ ኣብ ክልተ ጌርካ ኣልሜኖ ናይ ጀበርቲ በይና ጌርካ ስደዳ ነቲ ሓደ ድማ በይና ጌርካ እንተ ደኣ ሰዲድካዮ ተናይ መጀመርያ ክልተ ሕቶ ከዓ በይነን ጌርካ እንተ ደኣ ሰዲድካዮ ሰብ ኣይዳባልቆን እዚኣ ሕጂ ኣብ 3 መቂልካ ክትሰዳ ኣለካ እዚኣ ፀገም የለን ከም ደላታ ምስ ሰዲድካዮ ድሕሪ ፅባሕ ኣብ 3 ቆሪፅካ ስደደን ተም ሰባት ፎካስድ ገይሮም ክሪእዎም እንቲ ባዕልካ ርእስቲ ሃበን ኣብ ታሕቲ اوكي ان شاء الله كنفتننا ان شاء الله هو السلام عليكم ورحمه الله وبركاته طاهينو متغير كالله هاي السلام عليكم ورحمة الله وبركاته أهلا وسهلا بكم اهلا وسهلا وعليكم السلام رمضان مبارك يسمع لها اسكت تزارب السلام عليكم يسمع لكم حجي هو سمع لها قول تحيت اللجن سمع لها اوكي كان زياده قرب دخل بالمو اوكي اهلا وسهلا السلام عليكم ورحمه الله وبركاته استاذنا استاذ انا عقا استاذ عدكاي دكتور ابراهيم سراج هلا حد ጊዜ ዘይንሰማዓሉ ጉዳይ ነይሩ ክኸውን ይኽእል እዩ ግን ኣብዚ እዋን እዚ ብልቢ ነኽብረካን ንፈትወካን ኣያናን ዓብይ ሓውና ንኻ መትናይ ቀደም ፀርፍ ነበርካ ብሰልቢ ስለዘለን በቃ እሱ ናይ ብሰልቢ ሓሲብካ ናብ ዶላር ጌርካ ንሳግል ኣብ በሰደለ ብመን ያፃልካ ኣብነጅ ናያይ ፀሪፈ ሶርያ ዝብልሓን ነሳኻ ብቐዳማይ እውን مسكين الكاي نعم من إسيات قريبو حقي كم من إسي كم أيا خوينو كم نعم من إسيات قريبو حسابات الذهب حادث ابن دحر هاليو كم مهورات دكتور إبراهيم سراجيو شكرا مسكين الكاي سبسي ويقبرلو وينقرلي نوبل كتابي $2 أبدين الكالو شيء ضرر والله العظيم والله العظيم قتل بلكعيو اتا ابزها نعيسي لبي زهرمت زربان دار حليا كل سب بوليتيكاوي ناي بوليتيكا إيرترا عند هر تزاريبوسي بفلاسي اب جبرتي زصقعو مر اتي جبرتي حيال مخانو اتي جبرتي دما مر اصل بقاسي أسلامي مخانو أتي نا إسلام أكابة زلوا حبر السب مخانو يخاطر إمه سلزي تم كالو بقى تم زي تردهم سبات جبرتك هرن كله تم يعني صليبين كوينهم نحواتهم كهارم كتري يخلص نحن أبيني درجة ودينا كم زلنا إزري أكاجين حجينا بالنت دكتور سراج
نحنا سي كم حبر السب مسلم سي زلنا يدرجة زلنا يهواه كم يتقنقنوا كم حبر السب مسلم فلا كم إرتراويان إتتمالي كم حبر السب إرترا نخد كون الرابط الإسلام إلنا إرترا نخد كون جملنا يكون أدقنا يكون عقدنا يكون هدمنا يكون قراتنا يكون تلنا يكون بقعنا يكون هي ناس إرترا جرنا لو ميجن تكحيدنا كم زلنا زي أمن المسلمين لومي من الباسي جبرتي تحريمس حدا أسلاميسي حدا سعودي حدا تجردي حدا عفاردي حدا كونامادي أنا أسلامي انترس ناب جبرتي تقول انتهي مالتي جبرتي مالسي انتهي مالتي اوكي ثانك يو ترى كلتا حتكون دي حاتي هو كلنا أطلع لك يا قداميتي نمنتا يوم دمصي نمنتا يوم سي جبرتي كوقعنا رأيسي قاليهم سوق دبلو ويكا قاليهم كا دحجوزيا تخليتها كم إرتراويان أسلام كنتات ناس أبيلوي حجيت يا قداميتي نقرأك نمنتا يوم نمنتاي نجبرتي أتاكي قبرو أبدي أقليس يالله أكيد سمعت أني كأخا إتيوم سبات جن نمنتايهم ولا ناتنايم نابل نايوم ويكا ناتنايم نابل وهم سنتهم ناتهم دت كل يخاط بدل خديكونهم كله ثلاثة عينة سبات هلو درمكا إتوم حادة سبرب حايم أوكي جبرتي خوك عن كله ربح اللوم أوكي ناي بوليتيكا ربح خون خيل ناي جنزب ربح خون خيل أبالات ناي ودب كخون خيلو بزي قدس أوكي ربح دلوم سبات هلو أوكي كالاي كومو كتصرف كله السوق زبلو ويكا السوم كمان ناب تتصرفي دوسدو عايشو بلوم إن منتاي عايشو بلوم جبرتي مالسي السوم مخانو ما يفلطنيم يبلون يرن ود ساغله جبرتن تدايلو مخا طها مالتيها جبرتن تيلوم ود ساغله مالتومي جبرتن تيلوم ابراهيم مالتومي مغنياتو خغلص انيحه السوم خم صلايلم تقمطو نامحراونت دبلو وساتم نعرباونت دبلو وساتم اسلام نهاجراونت زامن سب لولاونت زامن سبي كومو دبلو سلازي تا جبرتن تدال غيسكايا نغزي امبر كلاتنا علنا مالتي سلازي كالاي زي فلتي عشا اوكي ثالثاي فرحي كلتا عينت فرح اللونا حدا فرح تمبل صوبل فريحي ولا حتى نقراي زاربن حدا فرح دما نجبرت طرف قولوا قال طلب اجوهم بلوم نمنتاي انا مساخم اللهم يخبلهم دلي اجوهم عين صباح ما خيتت يعني انا والله شمائي دا ابراهيم منبر انا مسو ما يكون كن زعينتي انا شمائي تهامبر والله انا مسو ما يكون كن انا مساخومي إلو زجبرا سالسايكا فرحي سلادي ثلاثة عينات يوم بتقمز تتحازو ناي جنزب تقمي ناي ودب تقمي اوكي كالاي لا رابعي تبا قداموت بتقمز تتحازو ببوليتيكا تتحازو كالاي عايشو ديفولتو سالساي فرحت بالكويا قال يوم فرحي بزي مغنيات يوم دفورهو ابعد انجليز كوينوسي مسؤول دلو بعد انجليز دقمت نجبرت تصرف دلو سنتا خبره ولا انتي جيني يفرح اتي غلايك انا من يفرح مسيلكا نتي ابعد دلو سلطان حيزو دلو نعو فرحه ولا تقبو ديكون كله اوكي سلازي زيانين اتيان ثلاثه مخنياتات حجي نزون كما تقولوا دلها هذا ثلاثين بحادين كتقوم تخيليها نتي زي تردو كم زناتنا تبعي له دزارب سب مسردو خردو يحنت معلتي مصناي اتناي بحق فرحي دلد ما خنحيل مسقربنا خمتي نحنا خنسعر نحردا قريبنا كبيليو انا والله غزانا كو طقان دا ابراهيم سراج نير غزانا
نتمحبا يحو أنا فلتو كواي والله أبوكو تقاقزانا نيرو ماكينوم كمناتنا ماكينا نيرا حبري أب عاد إنجليز كلنا أب يوتيوب مستهانور متي خلو خمان أنا لايك جيرلو كلهم الدنيا حجي حايلي يبلو من يلوم سلدامونيوم كنعوة نقرب كلنا كلهم كمتونايم كم بحدش اليوم فريحهم سوء يلوم دلو مالته كزارو دي دلي عشاقة تقامي يعني ما عشان حنا اللوحة وعشاقة في ولوي سلازي تي عشا حنت تقبري تقولني أنا عشا صغيرة تحزن له هم زي أبعدنا انت عندنا عدنا نزي حنخ حنا خلو يلم سلازي زي فرحك وحما نحرنا خوي نسب ولا انتي صغيرة تحزن كم حاون بر السوق عشاي ولا حنتي كونه سلازي بزغت مدبوم تخيري خامالته كونتاتنا أبيلون تدعي كاني كونتاتنا أبز ساعات زي صبو يدلو بحالا يعني كم زي كنا نيرنا إذا حيجي نحنا نزارب ونبرنا زربا نود ساقل خبلت أنيحي كم حرامي يقصر إذا نحنا نبلو دلنا كم نوري يقصر قال يوم ورا عشا دبلون لون عاي طها عشاي ود ساقل عشاي برايم عشاي بر كم زي كادو زربي ودي أبيد نبرو بحرايم أبو حريم دبلونا هلو أوكي قال يوم كا قدف ودحان السو يسب كملنا نحنا تحابينا أدبنا نقبر أدب دي بلو ود ساقل الله سو زاربا سو يحملا أدب دي بلو تأهلو سو يزارب سو يحملا أدب دي بلو إبراهيم الله سو يزارب سو يحملا الصغاخة تتعويتهم نريب تري تعويتهم ما تبغى لنا كن عوة نحردا قريبنا ما كلهم ضد حرينا متيم أنا حاو كان دي أنا مساخاني قال مستنا كده ما ولا دير كاجن لو تلنا مالته حجي انت وحده نحنا خنصرف نكلنا نحنا خنوارد نكلنا معكرم كيدو زي اتغاغي خادبلو من تو حدا ناتكم ميديا له كلته ثلاثه سبات الله كم بعل علي كم بعل مانيش من السويدن دلو سويدن على من هرع صورت على انا ورسعي شمو معكرم ناخذو كبدا غير بحزوم الله أنا ون بعمينة حزب مهر الله كم بعل ناصر عمر الله ود مهرو ود توكل الله ود مهر حجسي ممهار طراي دي كونسي نزت عارف سب كمان معكر خيدنا اين حجكو كبدا غيرنا قرقبنا بلو دلنا سي عبيو حب نغيري كوم ينبرن زي اتمالي اب جبرتي زت زربت زربا كتصرف وادقنيو بسلسته ቋንቋ ተጻሒፋ በትግርኛ በዓረብ በእንግሊዝ ተጻሒፋ ናብ ድምጽ ተቀይራ ተዘርጊሓ ናብ እንግሊዝ ምስተተርጎመት ገለ ሰባት እታ ናይ ቀደም ዝበልዋ ደምሲሶማ ታ ቪድዮ በትግርኛ ምስተዛረብና ይፈርሕም ናብ እንግሊዝ ምስተተርጎመት ፈሪሕም برك حجينا بقيت تترجمة نايت هذا اللو وعدسي بأخذت يوم مالتي مغنياتو أبزا سويدن زت جبرت نتي منشمو تي دسالة زبال ملحس دنو وحدنا برا كاب سرح كم دوت سلت جبرته بالبار زي أمس بار نفيعين لمس بإنجليز كزاربا جميرة ميلم سلازي بإنجليز بزاربا نفرحت جميرة لازم علي سلازي نحناس أتصبقين هذا لنا مالته نتوم حماقات أي ترى نتوم نفعات رأي نتوم تسفاد قروتو نعوم أي ترأيوم نتوم مورال دهوت رأيوم بس يا أخزاز ملكا أنا قد معاد إنجليز من ساي مسارحتين يرو إيوب دبال أنا سنعاد إنجليز خيد حسب إني بعلت بيته بزنيرة معاد إنجليز خيد حسب الله إليه قدم أب سعودية أبحان سمسر عنيرنا حجزي انتايت مخرني لني إليه سكاي يذكره إلني كيركا بعين خارعيا أب كل تشحين شدشتن دي أب كل تشحين حمشتن متى رئيا بعلي بينه بيزا وسيدة متى خلي تقري مس دقي متى انت إلني حنت نقرنك مخركا إلني أب عاد إنجليز مسكركا مزوم تصفى دقروط سبات مسؤوم خوف كيت بلي لني مسؤوم تخوف تيلكا نزا الدنيا خمزي أجيرهم أتصبيبهم كمزي أجيرهم أتصبيبهم كم زيت متصخ قبرو مستم مورال دهبو خاطراي مسؤوم تراي كفلي لني
ناتهم سمعك تملس كتوسني خايلني نغير مكا قدميو أنا وسينا متيبزي نسو دحري درجة مش عمد قال مالا تاريفو قنسا كل شابي ذكرى اتهم زي فلتو مسؤم كوف كي تبلي لني كابتا مخرتي تردي قدمن نابز عادي من ساي ام ناي هوم اوفيس تاشمو اتي ويب سايت اتي ناي 10 ريجكت زتبهلو سبات انبيبه اسون تدايبلني ولا هدي منبكو ريجكت تبهلو نمتاي ريجكت تغيرم تبل ناي كلهم انبيبه اجيتاي تردي مالتي كونفيدنس يبني وشتاي حجي غاسغا نايزيوم دخوماتاي تسمع مزيوم مورال زتفو مسؤم كوفاي تبل وين انا ابو ما يتستبهل اوكي اتوم بتصارفو حيسكا ملسلم كتدهال جن يبلكان امبر كابت زنبرنايو صبوينا دلنا حجي نحنا خبل كله انا نحنا ارتراويان مالته نحنا ارتراويان اسلام مالت كان تو خوينو هو اسلام مالته نحنا ارتراويان كلاتنا ارتراويان انتلو كريستيان انتلو اسلام مالت كان تو خوينو هو هم مالتناي نحنا ارتراويان كلهم قبيلاتات كلهم تاشو مالتك كو مالتنا يسب كم دليتو غيرو يفسرها كم دليتو غيرو يترجمها كما اسلامي حبرتسب كن كابت زنبرنايو حجين حيش اتصبغنا انا كو دكتور كلهو كيصرفوني فريحه اي قدفكن يزارب الله مبر شخصيه غير مسوم خد دايم حشدن كم زي كرباتا غير دكتور كله بزي بيمان كفول بزغفول ندام بولون نيرم مسوم تزخون نيره دحرينا عخاتكم نزمنا اشتغلا بعل ها انتي قبرت خوينا ميم كلا بعل ود ساقل قايله ذا مقالطكم نيرن مسوم كفيله اجي لا بزيناتك يتاو كالايتي بزي اخزاز مالكم حنسب نجرمن كيده اب جرمن ناي عصاورتا كوميونيتي اخيبا نيرو وي واتيبر نيرو خيده انتاي لنا حدا قدم مخادي خيد مسمع قربان فلطي اسلامي يلني دكتور تخيد الله خيلني هو خيد الله يلي حجي ساسي دكتور تباهي الكاسي قدم حجي امنا جبرت تخيد نير كايلني حجي بني عصاورتا تخيد الله ماليس كان ابجيوم تخيد الله ساسي دكتور ني خنتا اتوكا مستم ناتهم كلاس تراي كيدكا مسوم تراي دي تخيد يلني اوكي مالسناتي قدم حجي امناي جبرتي خيد كله لك كم ايلني حدا نعاز ملس كله حجي نزد ملس كله نغركا انا كم مشلا بين ويت دبلت وين عف وين ونشفع دخونه مهور ارتراوي بين الطليلون لعل انت دعوتي ناي كالوت مسارح خويني يترف انا جن مستم تحطات تبلوم دلكم ساتكم نعم حيزين لعلك خيد دلي بينك خيد يدليني بينين لعل انت دايبقن كم زا مشلا وين عف وين ونشفع بزي امينه متي لي ناب تغرا ناب تجبرت مسكتكو دسيم لك كم ايله ذاتس واي مسناتي حزبي اب تحت وريده مسኦም كديب يدليله سلازي مالسي زعجي ساعات بلن لها مهور كلها نبانا وريد كمتيها قلملت تبلن دلها ازي مالسي كنتات كم تغيرخ نغرك كايله حجسي نتوم تسفاد قروصن حماقاتن نعوم اينرئ نتوم دفري دلو نعوم تراي نرئ سلازي لوطس بزح لوط يدلنا حبي يدلنا زي قدستي امونغو مفحفحدو قلملدو حجي زي حراك شعب دنبرت هاكل تتمقيلاده شوعات تتمقيلاده شعات تتمقيلاده بزي قدس انت دا تاكيبا صباح بكلت تمقر مخانكا فلوتي انا زبلانتاي بحانساب نيركا خلته تمقيلكا ازي نزغ صرفو يبلون ازي نزغ صرفو يبلون غزي خاي تطفابو غدا فوزيناتو يغبر سخاناتو غبر اب علامات ساما انحردا خونكا اي تغاچو من قد خايسكا غد كتكي تخيليخا مجمريا مسود ساغله انترفيو غبر هولو باخ عصواي انتاي ليوسي سوم حجيز يا تاشمت بهلالاتكم زي حال ميديا كلتيكم 3 4 زغز والله سقات حجي حتيتي فلتني ساغله خنديكم يله حتيتي كفلت ساغله مانيكم ابالات كنديكم حتيتي فلتن مغنياتو اي قدسنني انا تتغبرو دلهم طرح يقدسنني هاي دحر اخفل دلي صقم يلن كفلت خليت هون ساعات كوينه الى حجسي صباح 3 4 نيركم تتبعاسكم كيله كلت ميديا تغبرو
اتنتي اي صرفو اتنتي اي صرفو نناتكم ميديا اب عالم حنساب سلا دلخم مس ود انا عاركي دويلي لني يا دكتور زيوم سحجي حداش ميديا كم يركا هم تبلم كدها اليوم يلو لا ناتي استراتيجي بقلص مزرابيا انا كما يدامن تفعل عليكم قلتهم صباح كيت باسو ناتكا حيس غيد السغا حدا ناتو حيس كلتي ميديا كلتيكم عدموني كمصاكم እቲ ሓደ ነቲ ሓደ ክፀርፎ እንተሪእየ ግን ኣይመፅን ስለዚ ሲ ኣሎ ለውጢ ማለት እዩ ጽቡቕ ኢና ዘለና ምምቃል ኣብ 2-3 ንቡር ሱነት الحياة ማለት እዩ ወሽክራ تعمتر سازبلكايا انسي ابو مالسي ابو زبل ايا زبلو زرباي انت تفراليكم بخلته ابكلته عندها تفراليكم عيتنا اعفو نناتكم سرح والله لازم عبي مخري زيار الساعني ابي هوتي كسب على تموتي وين زير الساعه بقالون كتمزغب يا مالتي بصحف كتمزغب ثانك يو اوكي شكرا دكتور ابراهيم سراج نبي حقي نوح حزنك معلش تي كلتات المكيري مسلني ناخذنا خير نمبر كسب ساعات فرع انجلس نودي مدام نيرو ግን ናይ ብሓቂ ኣዝዩ ሰፊሕን መሃርን ኣዝዩ ኣገዳስን ነጥብታት ኣልዕልኪኻ ክትምህረና ኣምሲኻ ስለዚ ሽኩረን የቀኒልና ጥሃውን ኣብዚ ደይብካ ሕቶ ብምሕታትካ የቀኒልና ሓይቢ ካልእ ትብሎ ነገር ተዳሊኳ መዛዘሜ ናብኻ ክበካ ዶክተር ኢብራሂም ብኣኻ ክንዛዝማ ኢንሻአላህ لا أنا ودي يغني لي ما شاء الله تقبروا لهم صبغي مال صبغينا دلنا أنا كي وردكو سعد حوي هذا معلتها كم عيانا كم هذا معلتها انتربي أنا قبروا لي أبزح حال إن شاء الله فقادني عند روينك هذا معلتها أبزح حال ميديا أنا انتربي قبروا لك لا تساعدني ولا انت راي تندو دكا تعرف ناي تصرف كان نسلد راي تنسلد قربن كن انتربي مصواع كان هاي تصرف كاني بعلها قميت كان حنت تصرفي $100 دي انا حنت تصرفي $5 دي اسن مسكفل كاني ما تصيدوا ثانك يو المهم عم ثانك يو موينا دلنا والحنتي كم قصلوا ان شاء الله ناي معالت حتوي حنت معالت شكرا ابتني دليهم بتصعينا تسفاي تقرصوا كم زاد بولكو خاغن ود ساغله بليز اب 3 دقيقه اب 4 مقيلكا بجاز حجي اونلاين مستوصيا مقلن مخنياتو عبي نغرينا تزاريبنا دلنا مالته كبصحهم انت ويكا او قريص كاتنمس anyway حسابتي مጨረሻው ያለለ كم هو قبرنا ان شاء الله كن قرارص هون فتني ان شاء الله كن حفشاوي يغنيلنا دكتور ابراهيم سراج نبي حقي بتعمينا انا مسجنك ስለዚህ ከመሓዝበሉ ክበዝሒና እንደሊ ስለዚ ሎም ዓንተ ዝነበረና መደብ ኣብዚ ወዲና ኣለና ኢንሻአላህ ኣብዚ ቅጽል ከዓ ብኻልእ ትሕሶ ክንራኸብ ተስፋ ይገብር ስለዚ ሽኩረን ክብለካ ይፈቱ ዶክተር ኢብራሂም ስራጅ السلام عليكم ورحمة الله وبركاته بدقامة زخبركم يحوات لما عندي زنبرنا مدام مسي دكتور إبراهيم سراج أبزي ودينا لنا أبزي مسانا بكومنت بحساب كتي مسانا تكاتاتلو زوم سخمون بلبغنا مسلكم نفتو سلازي بخال تحستو خال مع التخصاب نمسأكم لما عندي أبزي ودينا لنا السلام عليكم ورحمة الله وبركاته